ኮሚሽን ሰብአዊ መሰል ውድብ ሕብራት ሃገራት ኣብ 2021 ዓመተ ምህረት ፈረንጂ ብደረጃ ዓለም 100 ሚሊዮን ህዝቢ ካብ ዝተፈላለየ ሃገራት ብዝተፈላለየ ምክንያት ከም ዝተሰደደን ከም ዝተፈናቀለን ገሊጹ። እዚ ኮሚሽን ኣብ ዘውፅኦ መረዳእታ እዚ ቁፅሪ ተፈናቀልቲ ኣብ ታሪክ እቲ ዝበዝሐ ቁፅሪ ከም ዝኾነ ገሊጹ። ካብቲ ዝተመዝገበ ቁፅሪ ስደተኛታትን ተፈናቀልትን ኣብ ትግራይ ልዕሊ 2.5 ሚሊዮን ህዝቢ ከም ዝኾነ ገሊጹ። ኣብ ኣፍሪካ ዞባ ሳሕል ዝበዝሐ ተፈናቀልቲ ዘመዝገበ እንትኸውን ዲሞክራቲክ ኮንጎ፣ ቻድ፣ ቡርኪና ፋሶን ኢትዮጵያን በዝሒ ዜጋታት ዝተፈናቀሉውን ሃገራት ኢሉውን ኣሎ። ሶርያ፣ ኮሎምቢያ፣ ቬንዙዌላን ማይናማርን ድማ ብደረጃ ዓለም በዝሒ ተፈናቀልቲ ዘመዝገበ ሃገራት እየን። እቲ ልዕሊ 100 ሚሊዮን ዝተፈናቀለ ካብ 161 ሃገራት ዓለም ከም ዝኾነ ኮሚሽን ሰብኣዊ መሰል ውድብ ሕብራት ሃገራት ገሊጹ። 23 ሃገራት ድማ በዝሒ ስደተኛታት ዝተቐበላ ከም ዘለዋ ጠቒሱ።